ብዛዕባ ከመይ ጌርና ኣድን ሳብትራክሽን ንገብር ሚክስድ ነምበር ዊዝ ሆል ነምበር። እዚ ከዓኒ እቲ ሚክስድ ነምበር፣ እቲ ሕውስዋስ ነምበር ማለት እዩ፣ ምስ ሙሉኣት ነምበር ከመይ ጌርና ንድምርን ነጉድል ኢና ክንዕዘብ። መጀመርታ እንድሕር ደኣ ንኣብነት ሚክስድ ነምበር ክንጽሕፍ ክኢልና፣ ሰለስተ ሙሉእን ክልተ ኣብ ርእሲ ኣርባዕተ ድብል ኣለና። ንሱ ተደመሮ ምስ ሓሙሽተ ንበል። ኣብዚ ሓደ ጌጋ ከጋጥም ንኽእል፣ እቲ ጌጋ እየ ድብል ዘለኹ፣ ክንገብሮ ደይብልና። ሰለስተ ሙሉእን ክልተ ኣብ ርእሲ ኣርባዕተ ስለ ዝተባሃልና እንታይ ክንገብር የብልናን። ሰለስተ ዝተፈላለየ መልክዕ ኣሎ፣ ባይ ዘ ወይ፣ ሰለስተ ተደመሮ ክልተ ኣብ ርእሲ ኣርባዕተ ተደመሮ ሓሙሽተ ኣብ ርእሲ ሓደ። እዚ ማለት ከ እንታይ ማለት እዩ? ከምታ ቅድም ኣቢልና ድበልናዮ እንታይ ክንብል ንኽእል ኢና? ናይ ሓባር ረቋሒ ክንወስደሎም ንኽእል ኢና። ኣርባዕተ፣ ከምኡውን ክልተ ተደመሮ ኣርባዕተ ግዜ ሓሙሽተ 20። እዚ እቲ ዘይከውን ሓሳባት እዩ። ኣብዚ ሓደ ክንሪኦ ዘለና ሰለስተ ሙሉእን ክልተ ኣብ ርእሲ ኣርባዕተ እንድሕር ደኣ ኢልና፣ ሓሙሽተ ሙሉእን ሓደ ኣብ ርእሲ ሓደ ማለት እዩ። ስለዚ ኢና ከዓ እንታይ ክንገብር ኢና? ክንድምር ከለና እምበኣር እንታይ ክንገብር ክንግደድ ኢና? ሰለስተ ሙሉእ ተደመሮ ሓሙሽተ፣ እዚ ማለት ከዓኒ ሰለስተ ናብዚ፣ ሓሙሽተ ናብዚ። ቀጺልና እቲ ክልተ ኣብ ርእሲ ኣርባዕተ ከዓ ከም ዘለዎ፣ እዚ ማለት ከዓኒ ሸሞንተ ሙሉእን ክልተ ኣብ ርእሲ ኣርባዕተን ማለት እዩ። ክልተ ኣብ ርእሲ ኣርባዕተ ከዓ ባይ ዘ ወይ ድሕር ደኣ ብኻልእ ኣገባብ ርኢናዮ፣ ሸሞንተ ምልእን ሓደ ኣብ ርእሲ ክልተን ማለት እዩ። ብኸምዚ መልክዕ ኢና ኣዲሽን ክንገብር ንኽእል፣ ሚክስድ ነምበር ዊዝ ሆል ነምበር። ድሕር ደኣ ቀጺልና ካልእ ኣብነት ርኢና። ኦኬ፣ ንኣብነት ኣርባዕተ ሙሉእን ሰለስተ ኣብ ርእሲ ሽዱሽተ ክንብል ንኽእል ኢና። ተደመሮ ምስ ኣርባዕተ እንድሕር ደኣ ኢልና እንታይ ክንብል ማለት እዩ? እዚ በቲ ቅድም ኣቢልና ዝረኣናዮ እቶም ክልቲኦም እዞም ኣርባዕተን ኣርባዕተን ኣምፂእልና ክንድምሮም ኢና፣ እቶም ሙሉኣት ቁፅሪ ማለት እዩ። ሙሉእ ቁፅሪ ምስ ሙሉእ ቁፅሪ፣ እቶም ጎደሎ ምስ ጎደሎ፣ ኩሉ ግዜ እዚ እቲ ቤዝ ናይ ማተማቲክስ እዩ። ልክዕ እቲ ቱፋሕ ምስ ቱፋሕ ተዘይኮይኑ ቱፋሕ ምስ ኣራንሺ ክነወዳድር ኣይንኽእልን ኢና። ኦኬ፣ እዚ ኣርባዕተ ተደመሮ ኣርባዕተ ኢልና ኣለና። ቀፂልና ሰለስተ ሙሉእን ኣብ ርእሲ ሽዱሽተ ኣለና። እዚ ማለት ከዓኒ ሸሞንተ ሙሉእን ሰለስተ ኣብ ርእሲ ሽዱሽተ። እዚ እንድሕር ኣጣፊእናዮ ከዓኒ ሸሞንተ ሙሉእን ሓደ ኣብ ርእሲ ክልተ ማለት እዩ። ዜሮ ዜሮ ናብኡ ይመፃና ኣሎ ማለት እዩ። ቀፂልና እንድሕር ደኣ ካልእ ኣብነት፣ ሕጂ እዚ እቲ ኣዲሽን እዩ። እንድሕር ደኣ እዚ እቲ ኣዲሽን እዩ። እንድሕር ደኣ ሳብትራክሽን ተዓዚብና፣ ሳብትራክሽን ንኣብነት ሰለስተ ሙሉእን ክልተ ኣብ ርእሲ ኣርባዕተ ነይርና፣ ዝጎደሎ ሓሙሽተ ሙሉእ እንድሕር ደኣ ኢልና፣ ኣብዚ ሕጂ እንታይ ኢልና ነርና? እዚ ክንርስዖ ደይብልና ሓደ ኣብ ርእሲ ሓደ ከም ዘለና እዩ። ስለዚ እቲ ሓሙሽተ ምስ ክልተ ደይኮነ ዝጓደል እንታይ ማለት እዩ? ሰለስተ ዝጎደሎ ሓሙሽተ፣ ባይ ዘ ወይ ብግምጣል እዩ ክኸውን ነይርዎ። እታ ኤግዛምፕል ከም ደለዋ እያ ወሲደያ እታ ብዘላ ማለት እዩ። ሕጂ እንታይ ኢና ክንብል ዘለና? ሓሙሽተ ዝጎደሎ ሰለስተ ሙሉእን ክልተ ኣብ ርእሲ ኣርባዕተ፣ ምክንያቱ ኔጌቲቭ ናምበር ከይንወስድ ከይመፃና። ኖርማሊ ካሊ ዋላ ኔጌቲቭ ናምበር ክመፅእ ይኽእል እዩ፣ ማትስ ምስ ሪያሊቲ ሙሉእ ምትሓዝ ስለ ደይብሉ ማለት እዩ። ሕጂ እንታይ ክንብል ንኽእል ኢና ኣብዚ? ሓሙሽተ ሙሉእ፣ ሓሙሽተ ሓደ ኣብ ርእሲ ሓደ ምዃኑ ረጋጊፅና ኣለና። ሓሙሽተ ዝጎደሎ ሰለስተ፣ ከምኡውን ክልተ ኣብ ርእሲ ኣርባዕተ ኢልና ኣለና። እዚ እቲ በይኑ ማለት እዩ። ተደመሮ ሓሙሽተ ሙሉእ፣ ካብ ሓሙሽተ ሰለስተ ተጉዲልና ክልተ ሙሉእን ክልተ ኣብ ርእሲ ኣርባዕተ፣ እዚ ከዓ እንድሕር ኣጣፊእናዮ ክልተ ሙሉእን ሓደ ኣብ ርእሲ ክልተ። ሳብትራክሽን ክኸውን ከሎ እዚ ይበና ማለት እዩ። ድሕሪ ቀፂልና ርኢናዮ ኣብዚ እንታይ ክንብል ንኽእል ኢና? ኣርባዕተ ሙሉእን ሰለስተ ኣብ ርእሲ ሽዱሽተን ዝጎደሎ ኣርባዕተ እንድሕር ደኣ ኢልና እንታይ ማለት እዩ? እዚ ሕጂ ኣርባዕተ ዝጎደሎ ኣርባዕተ፣ ከምኡውን ሰለስተ ኣብ ርእሲ ሽዱሽተ፣ እዚ ኣብ ብራኬት እቲና ኣለና ተደመሮ ማለት እዩ። ኣርባዕተ ዝጎደሎ ኣርባዕተ ከዓኒ ዜሮ እዩ ድበና። እዚ ማለት ከዓኒ ኣብዚ ዘሎ እንድሕር ተጣፊኡ ሰለስተ ኣብ ርእሲ ሽዱሽተ ይበና ማለት እዩ። እዚ እቲ ሳብትራክሽን እዩ። ካልእ ሕጂ እንድሕር ንኣብነት ክኾንና ኤግዛምፕል ኣምፂእና፣ ንኣብነት ትሽዓተ ሙሉእን ሰለስተ ኣብ ርእሲ ኣርባዕተን፣ ዝጎደሎ ክልተ፣ ዝጎደሎ ሓደ ኣብ ርእሲ ሰለስተ እንድሕር ደኣ ኢልና፣ ኦኬ፣ ብመጀመርታ እታ ክንገብር ኢና። ናይዚኦም ክልቲኦም መጀመርታ ክንውድእ ኢና። እዚ ማለት ከ እንታይ ማለት እዩ? 9 ዝጎደሎ 2 እንደገና ተደመሮ 3 ኣብ ርእሲ 4 ዝጎደሎ 1 ኣብ ርእሲ 3 ማለት እዩ። እዚ ማለት ከዓኒ እምበኣር 9 ኣብ ርእሲ 9 ዝጎደሎ 2 7 ሙሉእን 3 ኣብ ርእሲ 4 ዝጎደሎ 1 ኣብ ርእሲ 3 እንድሕር ደኣ ኢልና፣ እምበኣርከስ ኣብዚ ሕጂ እዚኦም እቶም ሚክስድ ናምበር ናብ ኢምፕሮፐር ፍራክሽን ክንቀይሮም ኣለና ክነጓድል ተኾይንና። እዚ ማለት ከዓኒ 4 ዝረብሖ 7 ተደመሮ 3 ኣብ ርእሲ 3፣ ኣብ ርእሲ 4 ይቕሬታ፣ ዝጎደሎ 1 ኣብ ርእሲ 3። እዚ ማለት ከዓኒ 4 ዝረብሖ 7 28 ተደመሮ 3 31 ኣብ ርእሲ 4 ዝጎደሎ 1 ኣብ ርእሲ 3። ናይ 4ን ናይ 3ን ናይ ሓባር ርባሕ 12 እዩ፣ ናይ ሓባር ረቋሒ። እምበኣርከስ 3 ዝረብሖ 31 93 እዩ። ዝጎደሎ 4 ግዜ 4 ዝረብሖ 1 ከዓኒ 4። እዚ እምበኣር እንታይ ይበና ኣሎ? 89 ኣብ ርእሲ 12። እዚ እቲ መልሲ ማለት እዩ። እዚ እቲ ሓፈሻዊ ከመይ ጌርና ኣድን ሳብስትራክሽን ንገብር ኣብ ሚክስድ ናምበር ምስ ሆል ናምበር ማለት እዩ። ሕውስዋስ ናምበር ምስ ምሉእ ቁጽሪ ማለት እዩ።